ሰላም ሰላም ኣሕዋት፣ እምበኣር ሎማዓንቲ ከዓኒ ብሓድሽ ኣርእስቲ ተመሊሰኩም ኣለኹ። ናይ ሎማዓንቲ ኣርእስትና ከዓኒ ኸቦርት ፕላን እያ ክትከውን። ኸቦርት ፕላን ማለት ምድላዋ ሕርሲ ማለት እዩ። ኣብ ግዜ ጥንስና ንዓና ኣብ ግዜ ሕርሲ ዘድልዩና ነገራት እንዳለውሉ ማለት እዩ። ንዓና ክኸውን ይኽእል፣ ወላ እውን ነቲ ህፃን። ብዓብዩ ከዓኒ ኣብ ሕክምና ከይድና ንሕተቶም፣ ኣብ ግዜ ጥንሲ ኣብ ሕክምና ከይድና ንሕተቶም ሕቶታት ኣለዉ እዮም ማለት እዩ። ኣብ ግዜ ሕርስና ዘድልዩና ነገራት ገለ ካብቶም ሕቶታት ሕጂ መን እዩ ምሳኻ ክህሊ ዝደሊ ኣብ ግዜ ሕርስኻ ማለት ሰብኣይካ ድዩ ወላ ስድራኻ ድዮም ወላ ኣለይትኻ? ኣበይ ኢኻ ክትሓርስ ትደሊ? ኣብ ገዛ ዲኻ ክትሓርስ ትደሊ ወይ ድማ ኣብ ሕክምና? እንታይ ዓይነት መብራህቲ ኢኻ ክውላዓልካ ትደሊ ማለት እዩ ኣብ ግዜ ሕርስኻ? ሙዚቃ ትደሊ ዲኻ? እንታይ ዓይነት ሙዚቃ ኢኻ ትደሊ? ኮፍ ኢልካ ዲኻ ክትሓርስ ትደሊ ወላ ደው ኢልካ ዲኻ ክትሓርስ ትደሊ? ብዙሕ ብዙሕ ዓይነት ሕቶታት እዮም ዘለዉ ማለት እዩ። ትስሕቁ ኣለኹም ምሾ? ገሪምኩም። ኣነ ከማን ናይ ብሓቂ ገሪምኒ ማለት እዩ። ኣነ ከምኡ ኣይፈልጥን እየ ወላ ሓንቲ። በቃ መሻሉ ኣብቲ ኣደይ ማርያም ዝመፀትካ ኣብ ገዛኻ ድዩ ወይ ሕክምና ከይድካ ብሰላም ትገላገል እዩ ዝፈልጥ። እዚ ዓይነት ሕቶታት ምስ ኣንበብኩ ብጣዕሚ እየ ተገሪመ። ኣነ ዋላ ስሒቐ፣ እንታይ ዓይነት ሕቶታት እዩ ገለ የለ፣ ግን ኣገዳሲ እዩ ማለት እዩ። እቲ ስኻ ትደልዮ ነገር ኣብ ግዜ ሕርስኻ ክትነግሮም ነቶም ሓካይም ኣገዳሲ ነገር እዩ። እቲ ወረቐት ከዓኒ ተገዲስና ክንመልኦ ኣለና፣ ሸለል ኣይንበሎ ማለት እዩ። እዚኣ እያ ነይራ ናይ ሎማዓንቲ ኣርእስትና ማለት እዩ። ብዙሕ ተማሂርኩም ወይ ድማ ስሒቅኩም ክትኮኑ ትኽእሉ ኢኹም። ብስፍሕ ዝበለ ናይዚ ተደሊኹም ከዓኒ ኣብ ሽኮሪ ፖድካስት ኣለኩም ማለት እዩ። ኣብ ዩቱብ ኬድኩም ብስፍሕ ዝበለ ክትረኽብዎ ትኽእሉ ኢኹም። ናይ ሎማዓንቲ ኣርእስትና እዚኣ እያ ነይራ።